ኣነን ንሳን። ኣብ ሓቀኛ ዛንታ ዝተመርኮሰት ልብ ወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። ኣነን ንሳን። ሰላም ሰላም ፍትዋት ተኸታተልቲ መደባት ሲነማ ሰመረ፣ ከመይ ቀኒኹም? ብመደባትና ተዓግቡ ክትህልዉ እናተተስፈና፣ ንሎሚ እምበኣር ከም መቐጸልታ ናይ ዝሓለፈ ዘቕረብናልኩም ሓቀኛ ዛንታ ኣነን ንሳን ሻምናይ ክፋላ ኢና ሒዝናልኩም ቀሪብና ዘሎና። ኣቐዲምና ኮመንት፣ ሼር፣ ላይክ፣ ከምኡ ሳብስክራይብ ምግባር ኣይትረስዑ እናበልና፣ ከም መዘኻኸሪ ኣብ ዝሓለፈ ሻውዓይ ክፋል ሓቀኛ ዛንታ ኣነን ንሳን ሉላ ምስ ዳንኤል ተራኺባ ብዛዕባ ሰሚራ መሓዛኣ ከም ዘዕለለቶን ሓደራ ኢላቶ ከም ዝኸደትን፣ ዳንኤል እውን ምስ ሰሚራ ከም ዝተራኸቡን ኣብ ልዕሊኣ ዘለዎ ኣድናቖት ከም ዝገለጸላን ኢና ተኸታቲልና ነይርና። ሻምናይ ክፋል ሓቀኛ ዛንታ ኣነን ንሳን ትቕጽል። ሽዱሽተ፣ መፈለምታ ናይቲ ኲናት። ዝኽርታት እናተደራረበ ናፍቖት ስለ ዝፈጠረለይ ቀጻሊ እየ ዝገሾ። እቲ ምንታይ ባህታ ስለ ዝምጥወለይ። ባህታኦም ባህታይ ስለ ዝኾነ ድማ ናፍቖተይ ክጸውየሎም ደስ እናበለኒ እየ ዝስዕቦም። ወዳ ጓላ ኣብ ሓደ ቅርዓት ከም ማይን ጸባን ተላፊና ክትተሓቋቖፍ ምስ ረኣኹ እኳ ንብዙሕነትና ኣድነቕኩ። ጥምረት ልብታቶም ከም ማይ መስኖ ህድኣት ከም ዘለዎ ካብ ፈገግትኦም ፍሱህ ገጾም እየ ኣንቢበዮ። ሓጎሶም ኣብ ነፍሲ ወከፍ ካልኢታት ናቱ ሓድሽ ስምዒት ስለ ዘእንግድ፣ ነቲ ቅነ ስፖርት መኣዲ ምትእኽኻብ ከም ምዃኑ ብግልጺ የርእየና ኣሎ። ዝኽረይ እናፈልፈለ ኣብ ስእሊ ኣእምሮይ ስለ ዘንጠጢ ክፍለዮ ኣይመርጽን። ኣብኡ ዘሎ ናይ ኢህን ሚህን ምብህሃል መንፈስ ጥርዚ ፍናን ንኸማዕብል ሓገዙ ዝለዓለ ኣበርክቶ እዩ ነይርዎ። ምቅርራብና ኪኖ ሕውነት ነባሪ ፍቕሪ ኣስሪጹ፣ ንኸብሒ ልበይ መሰረሳረሶ፣ ብዝኽሪ ንህዋሳተይ የነቓቕሖ እሞ ንውሽጠይ ከንጽህ ይፍለጠኒ። ኣቤት ዘለዎ መቐረት፣ ስፍሩ እውን ኣይትረኽበሉን። መንደቓዊ ሰረት ሓላው ልዳትና ሰመረ ሰመጨ መወዳድርቲ ነበሮን። ዋዛን ዳእላን ቀንዲ መለለዩ ይህን ሰመጨ። ኣብ ምምእዛንን ምርግጋእን ጋንታ ምስ በዓል ግርማይ ወዲ ኸረንን ዓወትን ከም ሰንሰለት ተጠናኒጉ፣ ብየማን መቓሕቃሕታ ናሆም፣ ብጸጋም ድማ ምስ ጽንዓት ኣቦይ መሓሪ ተላፊኑ፣ ብብስለት ናትናኤል ኣሹን ፔተርን ተኸሺኑ፣ ብሽኳ ኣእጋር ሃብቶምን ሽላን ማዕሪጉ፣ ንፍጥነት ጋንታታት በረድ ኮይኑ ከዝሕል ምስ ኣቕለብኩሉ፣ ሕሩመይ ብእውነት እየ ዝብለኩም ኣማን ኢለ። ስምረት ጋንታና ከም ሰራው ዝተጣመረ፣ ከም እምኒ ዓረ ዝተረረ፣ ኣብ ሓድሕዳዊ ጥምረት ድማ ንማይን ጸባን ዘቕንእ ደገፍ ህዝቢ እቲ ከባቢ ዝረኸበን ውሁድ ስምረት እዩ ነይርዎ። ዝዓበየን ዝነኣሰን መራ መራ እናበለ ስም ጋንታና ክደጋግም ክሰምዖ እንከለኹ፣ ፍናነይ ክንዮ ደበና ምስ ወርሒ ከዋኽብቲ ከንጠጢ ብዓይነይ ይሪኦ እሞ ይኾርዕን ይሕበንን ድማ። ሽዑ ዋዜማ ልዋም ምስ ሰምዑ ክስዕቡኒ ይሰምዕ። ድሕሪ ኣድካምን ሃላኽን ልምምድ፣ ንጋንታ ኣብ ግዜ ጸወታን ትሬኒን መተባብዕን መበራትዕን ዝኸውን ደርፊ ከነውጽእ ምስ ኣዛንን ልዋምን ኣብ ስምምዕ ነበርና። ኣዛን ምስ ዝነበሮ ተመክሮ መመላእታን መወሰኽታን ዝኸውን ሓሳባት ክህበኒ ከም ምዃኑ እምነት ክነብረኒ እንከሎ፣ ልዋም ድማ ኣብ ጋንታና ከም ዘያሚት ትፍለጥ ስለ ዝነበረት እየ ንዕኦም መሪጸ። ኣይደንጎናን እውን ንጋንታና ይበቅዕ ኢልና ዝኣመንናዮ ደርፊ ደረስና ደኣ። ደጋጊምና እውን ኣንበብናያን ኣረምናያን። ኣብ ድርሰትና ሓሳባት ኣዛን ደርዒ ነበረ። ዝያሜ ልዋም ድማ ሓለፋ ነበሮ። ኣነ ድማ ኣብ ግጥሚ ደሓን ዝኾነ ምልከት ስለ ዝነበረኒ፣ ኣብ ምጽሓፍን ምእራምን ዘይነዓቕ ግደ ነበረኒ። ንሕና መን ኢና? ጎብለል ናይ መዓስከር መራ ንበሃል፣ ፍጹም ዘይንደሃል። ዓራትና ንጹፍ፣ ኮቦርታና ዕጹፍ፣ ንዓና ዘይፈልጥ ብሞራልና ይፈልጥ ትብል ደምዳሚትን ንቐጻሊ ድማ መበገሲትን ግጥምና ነበረት። ንዝሃበትኒ ዕዮ መመላእታ ዝኸውን ሓሳባት ኣብ ምምእራሬ ምስኣ ተጸሚደ ዘምሰኹ። ዋሕዚ ዕላላ ከም ማይ መስኖ ብህድኣት ኣብ ኣእዛነይ ስለ ዝሃመመ፣ ተሃኒነ ክሰምዕ ኣምስየ። ንስምዒተይ ዝገሸ ዋሕዚ ዕላላ ከም ነጎዳ ክረምቲ ተሃራፊ ነበረ። ምስጉን ትርኢታ ከም መስትያት ኣብ ብሌን ኣዒንተይ እናተደጋገመ ንቕርዓት ፍትወተይ ጥርዚ ኣብጽሖ። ዝዋጋእ ደረታ ኣዒንቲ እዮም ዝኸብልሉ። ንዓ ሰዓበኒ ዝብሉ ዘለዉ ስለ ዝመሰለኒ ኣዒንተይ ኣይፈለኹሎምን። ናባይ እናመዓደዉ ንስምዒተይ ከም ባዚቃ ከበርኽዎ እዮም ኣምስዮም። ኣውታር ዕላላ ዘይምኖ እኳ እንተኾነ፣ እዋን ፎሌን ስለ ዝኣኸለኒ፣ ምስ ካዕቦ ሃረርታይ ብቖጸራ ክፈላለ ተገደድኩ። ንስምዒተይ ዝቖጽ እኳ እንተነበረ፣ ካብ ሕጊ ውትድርና ግና ዘውጽኣኒ ኣይነበረን። ደንበርበር እናበልኩ ድማ ናብ ገዛይ ክበጽሕ ጸደፍደፍ ይብል ነበርኩ። ዳንኤል ሽሉ፣ ፍቕሪ ደኣ ከመይ ነበረ? ብኣጋውላኻ እኮ ሰለጠካ ኢኻ ትመስል። እግረይ ከይኣተኹ ክጽበየኒ ዘምሰየ ሲራክ ተቐዳዲሙ ብሕቶ ተቐበለኒ። ኣባይ ዘለዎ ኣረኣእያ ንምርግጋጽ ዘበገሶ ሕቶ ነበረ። እንታይ ኢኻ ክትብል ደሊኻ? ኣንደበቱ ርዱእ እኳ እንተነበረ፣ ዝብሎ ንምስማዕ ግና ርቡጽ ነበርኩ። እዚ ምምሳይካ ገለ ኣፋፍኖት ይህልዎ ይኸውን ኢለ እየ። ቡን ተፍልሓልና ሕሩማ ረኺብካ ክትከውን ተስፋይ ሰማይ ተንኪፉ እዩ ተመሊሱ ዘሎ። ሃየ እስከ ከመይ ነበረ? ቀጸለ ኢሳያስ እግሪ እግሪ ሲራክ ስዒቡ። ተሰማሚዖም ዘምሰዩ እዮም ዝመስሉ። ኣንታ ክሳብ መኣስ ኢኹም ከምዚ ዘረባ ክትዛረቡ ክትነብሩ? በቃ ኣኺሉኩም። ብዛዕባ ቡን ዶ ሕርማ ዶ ካልእ ካብ ዝፍለ ዘረባ የብልኩምን ድዩ? ነዲረ መለስኩሎም። ሕርቃን ኣብ ኣፍንጫያ። ግላዊ ኣካይዳይ ኣብ ጉጅለና ዝፈጠሮ ዝንባዐ ከይህሉ ዘጠራጥር ኩነት ተፈጢሩ ከይከውን እውን ሰጋእኩ። ዳንኤል፣ ዓውዓው መፍትሒ ሽግር ኣይኮነን እዩ። ዝኾን እውን ኣይመስለንን። ስለዚ ሃዲእካ ክትረዳዳእ ዘይትፍትን? ዓወት ክገንሓኒ ፈተነ። ዓወት፣ ኣነ ሓንትን ዘይትዕጸፍን እያ ቃለይ። ሕጂ እውን ደጊመ ደጋጊመ ይነግረካ ኣለኹ። ንጸወታኹም ክብል ኣብ ዘይኣምነሉ ጉዳይ ኢደይ ኣየእቱን እየ። መርገጸይ ደጊመ ኣነጸርኩ። ስለዚ ከም ቁጡዕ በለ ዓወት። እንተገደፍኩምኒ እውን ዝጸልኦ ኣይኮንኩን። ኣፈይ ዝሃበኒ ተዛረብኩ። ዘይኣምነሉ ዘረባ ኣብ ዝሰምዓሉ እዋን ንእዛነይ ጽመት እየ ዝሓርየለን። ወይለይ ወዲ፣ ተጓኒፉ ይመስለኒ። ሲራክ ኣፉ በእዳዉ ዓቢሱ ተዛረበ። ጉጅለና ንዘበገስዋ ጸወታ ኣብ ምፍላሙ ተጻባኢ ባህርያት ብምርኣዮም ደስ ኣይበሎምን። ኢሂታ፣ እዛ ጓል ክትነስዓካ ድያ ጸኒሓ ወላስ ከተናዝዘካ? በለኒ ሲራክ ቃላቱ ብምውርዋር። ከየመዛዝነ ዘውጽኦም ቃላት ስክፍታ ዝፈጥሩሉ ይመስሉን። ይኣኽለካ ሲራክ። ሓይሊ ብዘለዎ ቃና ገናሕክዎ። ኣብ ጥምዙዝ ኩነታት ንጽህናይ ከረጋግጽ ድሉው ነበርኩ። ንስራሐይ ዝተዃቱኽ ተጻባኢ ኣቀራርባኦም ክሓምቀሉ ምርጫይ ኣይነበረን። እንታይ እዩ ዘረባኻ ጠገለ ዘይብሉ ወደይ? ካን ኣኺልካ ክትማሰ ክትነብር? ናይ ክልቴና ቅርበት ንዓኻ እንታይ ጽልዋ ስለ ዘለዎ ኢኻ ብሕቶ ተናውጸኒ ዘለኻ? ክትፈልጥ ድማ ኣነ ዝናዘዞ የብለይ ዝንስዖ። ክገንሖ ፈተንኩ። ኩራይ ሓንሳብ እንተነቒላ ምምላሳ ከባድ እያ ዝነበረት። ኣቱም ሰባት፣ እንታይ ዝገብርና ሰባት ኢና ንሕና ዘይትምሕሩና? ብኻልእ ዘይተረበሽናስ ብኣኹም ብገዛእ ገዛና? ዓወት ጣልቃ ኣተወ። ምምልላስና ንስቕትኡ ዘሪጉ ንኽዛረብ እዩ ደሪኽዎ። ዳንኤል፣ እዛ ጓል ስራሕ ዝፈጠረትልካ እያ ትመስል። ዕላልኩም እኳ ካብ ምንቅስቓሳትኩም ከም ዝተዓዘብክዎ ደሓን ኣንፈት ዘለዎ እዩ ዝመስል። ሰሚራ እውን ገለ ዛንታ ከም ዘዕለለትካ እኳ ሓበሬታ ኣለና። ዓወት ከም ዝተሰከፈ ክመስል ርእሱ ጠውዩ ተዛረበ። እምበር ናይ ኩሉ ግዜ መተሃላለኽተይ ካብ ምዃን ዝዓግቶ ኣይነበረን። ብልክዕ ኣይተጋገኽን። ብመጠኑ ሃዲኡ ስለ ዝቐረበኒ ሃዲኤ መለስኩሉ። ምስ ዓወት ዝነበረኒ ናይ ምትህልላኽ ባህሪ ኣብ ዓይኒ ጉጅለና ክኣቱ መደበይ ኣይኮነን። እሞ ካብ ዕላላ ተመርኲስካ ገለ ኣይሓበኻያን? ማለት ገለ ደስ ኣይበለትካን? ብስምዒት ተወሪሙ ቀረበኒ። መልሰይ ኣብ ጉጅለና ኣገዳስነቱ ዘዕዝዝ ክኾነሉ እዩ ትጽቢቱ። ዓወት፣ እንታይ እዩ ዘረባ መትሓዚ ዘይብሉ? ነዚ ክትዛረቡኒ ኢኹም ክትጽበዩኒ ምሲኹም? ኣዒንተይ ፈጢጠን ክወጻ ደለያ። ዕጋበት ስኢነ ተነዋነውኩ። ገለስ ኣሳሊጥካ ትኸውን እምበር፣ ካልእስ ይትረፍ ሕቶ ፍቕሪ ኣቕሪብካላ ክትከውን እዩ ትጽቢትና። ሲራክ ደድሕሪ ዓወት ስዒቡ ክሓትት ሰማዕኩ። ዘረባ ናይ ምቅብባል ባህሪ ኣብ ጉጅለና ልሙድ እዩ። ኣታ እንታይ ኢኹም ካብ ልክዑ ዝሓለፈ ዘረባ እንዳምጻኹም ልቢ ሰብ ክትጥምዝዙ ትፍትኑ ዘለኹም? ኣነን ንሳን ዝተዘራረብናሉ ጉዳይ ንዓኹም እንታይ ጥቕሚ ከይህልዎ ኢኹም ተጠራጢርኩም? ስለ ዝተሰማዓኒ ኣምሪረ ክገንሖም ፈተንኩ። ጌር ስለ ዝበለኒ ተዓኒደ ኣቕለብኩሎም። ካልእ ድማ መምስ ዝነፈሰ ዘረባ ቀልብኹም ካብ ተሸፍቱ ብግሉጽ መንገዲ ምሕታት ምቐለለኩም መስለኒ። በጃኹም ኢለኩም ኣብ ህይወተይ ጣልቃ እናኣተኹም ሰላም ኣይትኽልኡኒ። ኣነ ከም ሰብ ኣብ ኣካይዳይ ብመደብ ስለ ዝጓዓዝ ሓደራ ካብ መደባተይ ኣይትኾላልፉኒ። እየ ሕጂ ኸ ተረዲኡኩም ዶ? ንጹር መልሲ ስለ ዝናፈቕኩ ኣዒንተይ ተኺለ ኣማዕደኽዎም። ከም ትጽቢተይ ኣብ ርእሰይ ዝህልዎም ኣጠማምታ ንምፍላጥ ህዉኽ ነበርኩ። እዋይ ሙሽኪላ፣ ዘይንሰምዖ እባ የብልናን። ኣንታ ነዘን ኣእዛነይ ዶ ከጽመን መስለኩም? ሲራክ ዝተመናንሀ ቃና ኣንጸባረቐ። መልሰይ ድሕሪ ምስምዑ ርብሽ ርብሽ በለ። ዳንኤልሲ ተሓቲትካ ቅኑዕ መልሲ ትህብ ኢኻ? ሲራክ ኣዒንቱ ከፍጥጥ ረኣኽዎ። ኣእዳዉ እውን ክሰሃላኒ ከም ዝደለያ ትን ኣበሎ። መልሲ ዘድልዮ እንተኾይኑ ደኣ እወ። ንሕቶኡ መልሲ ሃብኩሉ። ካብቲ ተላዒሉ ዝነበረ ጉዳይ ክሃድም እፍትን ነበርኩ። ቀልጢፈ ካብ ዘረብኦም እንተዘይሃዲመ ዝገድፉኒ ኣይኮኑን። ኣይረኣና ኣይሰማዕና ወደይ። ኢሳያስ ናይ ዘይዕጋበት ስምዒት ኣንጸባረቐ። ምስኡ እውን ድንግርግር ዝብል ስምዒት ኣንገደ። ህውቱት ሓሳባት ነእምርኡ ኣብ ቀራና መንገዲ ጸሚዶሞ ነበሩ። እንተስተውዒልካ ሕጂ ትርኢ። ቆራጽ ስምዒት ከሰላስል ተገደድኩ። መልሲ ተቓውሞ ኮይኑ ስለ ዝተሰማዓኒ ንእለቱ ነደርኩ። ካብ ዘረባ ንላዕሊ ኩራይ ዝቐለኒ። ሲራክ፣ ምስትውዓል ኣብ ዝረሓቐ ይኹን ዝቐረበ፣ ኣዳቒቑን ኣርቂቑን ዘጠምት ናይ ለባማት መነጽር ምዃኑ እንተተረዲእካ፣ ኩሉ ክንጽረልካ እዩ። ኣብዚ ግና ትዕግስቲ ምስ ዝህልወካ ጥራይ ክምልሰልካ ዝኽእል። ምኽንያቱ ትዕግስቲ ድቢኻ ጸኒሕካ ትዕወተሉ ዝዓበየ ስንቂ ስለ ዝኾነ። በልክዎ ካብ ሕርቃን ከይወጻኹ። ዳንኤል፣ ማዕረ ክንድዚ ዲኻ ሓሪቕካ? ክንረዳዳእ ክንዲ ምፍታንሲ በቃ ባግ ምባል ይሓይሽ ኢልካዮ? ኦይ፣ በል ንግደፎ። ኣብ ሓሳበይ ቀልጢፉ ተሰማምዐ። ኣብ ዝሓርቀሉ እዋን ካብ ዘዛርቡኒ ሸለል ክብሉኒ እየ ቀጻሊ ዝነግሮም። ሰመረ።